ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ሶኒ 1 ግንቦት ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻሜ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ጽዋእ ህያብ ናጽነት ዑደታ ኣብ ዞባ ሰሜናዊ ቀይሕ ባሕሪ ትቕጽል ኣላ። ኢትዮጵያ ኣብ ውሽጥን ኣብ ወጻእን ዝተዋሃደ ውዲት ዕልዋ መንግስቲ ከም ዘሎ ኣፍሊጣ። ኮንፌደሬሽን ማሕበራት ሸቃሎ ኢትዮጵያ ሰልፊ ከይገብር ከም ዝተኸልከለ ኣፍሊጡ። ስዑድ ዓረብን ኢራንን ኤምባሲታተን ዳግም ክኸፍታ እየን። ዜጋታት ሩስያን ግብጽን ጽዒና ኣብ ቀይሕ ባሕሪ ጠፊኣ ዝጸንሐት ጀልባ ካብ መጥቃዕቲ ድሒና ናብ ጅቡቲ ከም ዝኣተወትን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ጽዋእ ህያብ ናጽነት ዑደታ ኣብ ዞባ ሰሜናዊ ቀይሕ ባሕሪ ትቕጽል ኣላ። ብ24 ሚያዝያ ካብ ናቕፋ ዝነቐለት ጽዋእ ህያብ ናጽነት ኣብ ንኡስ ዞባታት ሽዕብ፣ ጊንዳዕ፣ ባጽዕን ዳህላክን ዑደት ኣካይዳ። እታ ጽዋእ ብ25 ሚያዝያ ኣብ ሽዕብ ድሕሪ ምሕዳራ፣ ብ26 ሚያዝያ ኣብ ሰዓታት ድሕሪ ቀትሪ ብናይ መሬት ጉዕዞ ነቲ ቅዲ ሑጻ ስርሒት ፈንቅል ዝተነድፈሉ ከባቢታት ሩባ ቅንጻል ረጊጻ ገድገድን ሽባሕን ኣብ ዝበጽሐትሉ ህዝቢ ድሙቕ ኣቀባብላ ገይሩላ። ኣብ መትከል ኣቤት ኣብ ዝተኻየደ ስነ ስርዓት ድማ ኣመሓዳሪ ንኡስ ዞባ ሽዕብ ኣቶ ኣቡበከር ኢብራሂም ንኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ኣረኪብዋ። ብድሕሪ እዚ ጽዋእ ህያብ ናጽነት ነቲ ህዝባዊ ሰራዊት ሓርነት ኤርትራ ወደባዊት ከተማ ባጽዕ ንምቁጽጻር ዝቖረጾ ጽርግያ ጋሕቴላይ ሒዛ ናብ ጊንዳዕ ብምቕናዕ ብታሕተዋይ ላዕላይን ደንጎሎ ኣቢላ ኣብቲ ከቢድ ኲናት ዝተኻየደሉን ብዙሕ መስዋእቲ ዝተኸፈለሉን ግንባር ጊንዳዕ ብባህላውን ስነ ጥበባውን መሰናዶታት ጽምብል ኣቀባብላ ተገይሩላ። ሓሙስ 27 ሚያዝያ ኣብ ሰዓታት ቅድሚ ቀትሪ ኣብ ጊንዳዕ ጋሕቴላይን ደንጎሎን ታሕተዋይ ላዕላይን ብህዝብን ሰራሕተኛታትን ኣባላት ሓይልታት ምክልኻልን ምፍናው ምስ ተገብረላ፣ ኣብ ማይ ኣጣል ኣብ ዝተኻየደ ስነ ስርዓት ኣመሓዳሪ ንኡስ ዞባ ባጽዕ ኣቶ ሃይለ ኣስፋሃ ካብ ኣመሓዳሪ ንኡስ ዞባ ጊንዳዕ ኣቶ ዑመር ያሕያ ተረኪብዋ። ጽዋእ ህያብ ናጽነት ባጽዕ ኣብ ዝበጽሐትሉ ህዝቢ ኣብ ጎደናታት ወጺኡ ብድሙቕ ኣገባብ ተቐቢልዋ። ካብቲ ኣስካሕካሒ ግፍዕታት ቅብጸት ዝተፈጸመሉ ሜዳ ሲኔማ ስጋለት ከኣ ብሰፊሕ ህዝቢ፣ ሓይሊ ኣየርን ሓይሊ ባሕርን ተሰንያ ናብቲ ጽምብል ክግበረሉ ዝተሓርየ ሓወልቲ ሰማእታት ሳሊና ኣምሪሓ። ኣብኡ ድማ ባህላውን ስነ ጥበባውን መሰናድኦታት ቀሪቡ። ብ28 ሚያዝያ ኣብ ሰዓታት ድሕሪ ቀትሪ ኣብ ውሽጢ ባጽዕ ፊት ዳህላክ ሆቴል ኣብ ዝተኻየደ ስነ ስርዓት ኣመሓዳሪ ንኡስ ዞባ ባጽዕ ኣቶ ሃይለ ኣስፋሃ ንኣመሓዳሪ ንኡስ ዞባ ዳህላክ ኣቶ ኣሕመድ ዓሊ ቦካልያ ምስ ኣረከቦ ብናይ ባሕሪ ጉዕዞ ናብ ንኡስ ዞባ ዳህላክ ኣምሪሓ። ህዝቢ ድማ ኣብ ምምሕዳር ከባቢ ጂምሂለ ብያታዊ ትልሂት ተቐቢልዋ። ጽዋእ ህያብ ናጽነት ቅድሚ ትማሊ 29 ሚያዝያ ኣብ ሰዓታት ንግሆ ኣብ ንኡስ ዞባታት ፎሮን ገልዓሎን ዑደት ድሕሪ ምፍጻም፣ ትማሊ 30 ሚያዝያ ድማ ኣብ ጥዕዮ ኣብ ዝግበር ስነ ስርዓት ንኡስ ዞባ ደቡባዊ ቀይሕ ባሕሪ ክትርከብ እያ። ኢትዮጵያ ኣብ ውሽጥን ኣብ ወጻእን ዝተዋሃደ ውዲት ዕልዋ መንግስቲ ከም ዘሎ ኣፍሊጣ። መንግስቲ ኢትዮጵያ ኣብታ ሃገር ብውሽጥን ብወጻእን ዝተዋደደ ውዲት ዕልዋ መንግስቲ ክልል ኣምሓራን መንግስቲ ፌደራልን ከም ዘሎን ብሓይልታት ጸጥታ ከም ዝተቐደመን ኣፍሊጡ። እዚ ዝተገልጸ እቲ ንተኣፈፍቲ ጉዳያት ጸጥታን ምክልኻልን ንምቁጽጻር ብሓባር ዝዓዪ ሓባራዊ ሓይሊ ዕማም ጸጥታን ድሕነት እታ ሃገር ብሰንበት 30 ሚያዝያ ኣብ ዘውጽኦ መግለጺ እዩ። እቲ ሓይሊ ዕማም ኣብ መግለጺኡ ኣብ ውሽጢ ሃገር ኮይኖም ኣብዚ ዝተጠቕሰ ተግባር ተወዲቦም ዝጸንሑ ዝበሎም ውልቀ ሰባት ኣብ ትሕቲ ቁጽጽር ከም ዘእተወን ኣብ ሃገራት ወጻኢ ኮይኖም ከኣ ግጭት ብምፍጣር ንመንግስታትን ክልልን ፌደራልን ብሓይሊ ንምዕላው ተንቀሳቒሶም ዝበሎም ውልቀ ሰባት ክወሃቦም ይጽዕር ምህላው ሓቢሩ። ብመሰረት እቲ መግለጺ፣ እቲ ሕቡእ ውዳበ ኣብ ክልል ኣምሓራ ንመሓውራት መንግስቲ እቲ ክልል ንምቁጽጻርን ብኡ ኣቢልካ ንመንግስቲ ፌደራል ንምዕላውን ዕላማ ዝገበረ ምንቅስቓስ ከም ዝጸንሐን ከም ዝተረኸበን እዩ። ብዘይካዚ ነቲ ሕገ መንግስታዊ ስርዓት ብሓይሊ ንምፍራስን ብገበናት ሽበራን ብሕቡእ ክንቀሳቐሱ ምጽንሖም ናይ ዝገለጾም ውልቀ ሰባት ሃብቲ ናይ ምቁጽጻር ስጉምቲ ክወስድ ምዃኑ እቲ ሓባራዊ ሓይሊ ዕማም ጸጥታን ድሕነትን ኣፍሊጡ። ንቐንዲ ትካላትን ጸጥታን ድሕነትን እታ ሃገር ዝሓቁፍ እቲ ሓይሊ ዕማም ብሰንበት ምሸት ኣብ ዘውጽኦ መግለጺ ኣስታት 50 ዝኾኑ ጥርጡራት ኣብ ቀይዲ ምእታዎምን ልዕሊ 10 ዝኾኑ ከኣ ይድለዩ ከም ዘለውን ገሊጹ። እቲ መግለጺ እቲ ኣኽራሪ ዝተባህለ ሓይሊ ፖለቲካዊ፣ ወታደራዊ፣ ስለያውን ሜድያውን ክንፍታቱ ዶክተር ወንድወሰን ኣሰፋ ብዝተባህለ ውልቀ ሰብ ከም ዝምራሕን ኣብ ወጻኢ ሃገራት ምስ ዝነብሩ 16 ኣኽረርቲ ኣባላት ዲያስፖራ ተዋሂዱ ካብ ባህር ዳር ርእሰ ከተማ ክልል ኣምሓራ ናብ ዝተፈላለየ ቦታታት እቲ ክልል ዝዝርጋሕ መርበብ ምምልማልን ምምዕባልን ምዕጣቕን ሓይልታት ተልእኾ ቅትለት ሽበራን ሒዙ ክሰርሕ ከም ዝጸንሐን ብሓይልታት ጸጥታ ከም ዝተበጽሐን የመልክት። እቲ ሓይሊ ዕማም ነቶም ኣኽረርቲ ዝበሎም ሓይልታት ሓሶት ዝኾነ ዜናታት ብምፍጣርን ፕሮፓጋንዳ ብምንዛሕን ኣብታ ሃገር ሃይማኖታውን ዓሌታውን ግጭት ንኽፍጠር ተወዲቦም ይሰርሑ ኣለዉ ክብል ከሲሱ። ብተወሳኺ እቲ መግለጺ ኣብ ውሽጥን ደገን ኮይኖም ኣብታ ሃገር ህውከትን ሕንፍሽፍሽን ብምፍጣር መንግስታት ክልል ኣምሓራን ፌደራልን ንምዕናው ዕላማ ከም ዘለዎም የመልክት። በዚ መሰረት እቶም ብሕቡእ ተወዲቦም ዝተባህሉ ኣብ ውሽጢ ይኹን ኣብ ሃገራት ወጻኢ ዘለዉ ውልቀ ሰባት መርመራ ግብረ ሽበራ ይግበረሎም ምህላዉ እቲ ሓይሊ ዕማም ኣብ መግለጺኡ ኣፍሊጡ ኣሎ። ብተወሳኺ እቶም ሓይልታት ራዕዲ ዝተባህሉ ውልቀ ሰባት ካብተን ዘለወን ሃገራት ምስ ኣህጉራዊ ትካል ፖሊስ ኢንተርፖል ከምኡውን ትካላት ጸጥታን ድሕነትን እተን ዝነብሩለን ሃገራት ኣሕሊፈን ከረክብኦም ብሕጊ ተሓተቲ ንምግባርን ተሓባቢሩ ይሰርሕ ከም ዘሎን ኣፍሊጡ። ምስዚ ብምትሕሓዝ እቲ ሓይሊ ዕማም እቶም ኣብ ወጻኢ ሃገራት ዘለዉ ውልቀ ሰባት እቲ ኣብ ውሽጢ ይኹን ኣብ ወጻኢ ሃገር ዘለዎም ሃብቲ ወጢኖሞ ኣለዉ ንዝበሉ ዕላማ ከይጥቀምሉ ኣብ ውሽጢ ሃገር ዘሎ ሃብቲ ምልላይን ብሕጊ ንምቁጽጻሩ ዘኽእል ስጉምቲ ይወስድ ምህላዉ ኣገንዚቡ። ሓባራዊ ሓይሊ ዕማም ጸጥታን ድሕነትን ኢትዮጵያ ኣብቲ ብሰንበት ዘውጽኦ መግለጺ ብሕቡእ ክንቀሳቐሱን ሽበራዊ ተግባራትን ክፍጽሙ ዝተረኽቡ ዝበሎም 47 ተጠርጠርቲ ምስ ዝተፈላለያ ወታደራውን ናይ ርክብን መሳርሒታቶምን ከም ዝሓዘ የመልክት። እቶም ዝተታሕዙ ሰባት ላዕለዎት መራሕቲ ክልል ኣምሓራ ንምቕታልን ቅዋማዊ ስርዓት ብሓይሊ ኣፍሪስካ መሓውራት መንግስቲ እቲ ክልል ብምቁጽጻር ንመንግስቲ ፌደራል ንምዕላው ኣብ ውሽጢ ሃገርን ወጻእን ተወዲቦም ኣብ ዝንቀሳቐስሉ ዝነበሩ እዋን ከም ዘርከቦም ገሊጹ። እቲ ሓባራዊ ሓይሊ ዕማም ሓሙስ 27 ሚያዝያ ኣባል ፈጻሚ ሽማግለ ሰልፊ ብልጽግናን ሓላፊ ቤት ጽሕፈት ብልጽግና ክልል ኣምሓራን ዝነበረ ኣቶ ግርማ የሺጥላ ብዕጡቓት ድሕሪ ምቕታሉ እዩ ነዚ መግለጺ ዝህብ ዘሎ። ስነ ስርዓት ቀብሪ ኣቶ ግርማ ብሰንበት ድሕሪ ምፍጻሙ፣ እቲ ሓይሊ ዕማም ኣብ ክልል ኣምሓራ ሕገ መንግስታዊ ስርዓት ብሓይሊ ኣፍሪስካ ስልጣን ንምሓዝ ኣብ ውሽጥን ሃገርን ወጻእን ክንቀሳቐሱ ዝጸንሑ ኣኽረርቲ ሓይልታት ስጉምቲ ክወስድ ምዃኑ ኣፍሊጡ ነይሩ። ሓይሊ ዕማም ጸጥታን ድሕነትን ምስ መግለጺኡ ኣተሓሒዙ፣ ነቶም ሕገ መንግስታዊ ስርዓት ብሓይሊ ንምፍራስን ኣብ ተግባራት ራዕድን ተንቀሳቒሶም ተባሂሎም ተጠርጢሮም ኣብ ቀይዲ ናይ ዝኣተዉ 42 ሰባት ኣሳእል ኣተሓሒዙ ዘርጊሑ እዩ። ብተወሳኺ ፍሉጥ ፖለቲከኛ ኣቶ ልደቱ ኣያሌውን ኣብ ዝተፈላለየ ትካላት ማሕበራዊ ሚድያ ዝሰርሑን ኣባላት ፋኖ ዝርከቦም ተደለይቲ ዝተባህሉ 11 ጥርጡራት እውን ተዘርጊሑ ኣሎ። ኣብ ትሕቲ ቀይዲ ካብ ዝኣትዉ ጥርጡራት ቅድሚ ሰሙናት ብሓይልታት ጸጥታ ተታሒዞም ጉዳዮም ኣብ ቤት ፍርዲ ክረአ ዝጀመረ ጋዜጠኛታትን ኣብ ዝተፈላለየ ሞያ ዝተዋፈሩን ሰባት ምዃኖም ይፍለጥ። እቲ ሓባራዊ ሓይሊ ዕማም ጸጥታን ድሕነት ቀንዲ ኣብ ዝበሃሉ ጉዳያት ምክልኻልን ጸጥታን ተዋሂዱ ዝዓዪ ንትካላት ሰራዊት ምክልኻል፣ ፌደራል ፖሊስ፣ ሃገራዊ ኣገልግሎት ድሕነት፣ ድሕነት መርበብ ሓበሬታ ፖሊስ ምምሕዳር ኣዲስ ኣበባን ዝሓቖፈን እዩ። ኮንፌደሬሽን ማሕበራት ሸቃሎ ኢትዮጵያ ሰልፊ ከይግበር ከም ዝተኸልከለ ኣፍሊጡ። ኮንፌደሬሽን ማሕበራት ሸቃሎ ኢትዮጵያ ዓለማዊ መዓልቲ ሸቃሎ ኣብ ኣዲስ ኣበባ ንምኽባር ዝሓዞ መደብ ብዘጋጠሞ ምክልኻል ከም ዝሰረዞ ኣፍሊጡ። እቲ ኮንፌደሬሽን ብዓመቱ 1 ግንቦት ዝኽበር ዓለማዊ መዓልቲ ሸቃሎ ኣብ ከተማ ኣዲስ ኣበባን ጨንፈራቱ ኣብ ዝርከብሉ ክፋላት እታ ሃገር ንምኽባር ትልሚ ከም ዝነበሮ ገሊጹ። እንተኾነ እቲ ምድላው ብሰብ መዚ እታ ከተማ ከም ዝተኸልከለ ዝሓበረ ኮይኑ፣ ፖሊስ ብወገኑ ኣብዚ ዕለት ኣብታ ከተማ ብዛዕባ ዝካየድ ሰልፊ ዝኾነ ኣኼባ ዝፈልጦ ነገር ከም ዘየለ ገሊጹ። መበል 48 ዓለም ለኻዊ መዓልቲ ሸቃሎ ሜይ ደይ ምላሽ ዝደልዩ ሕቶታት ሸቃሎ እታ ሃገር እዮም ዝበሎም ብምልዓል ንምኽባር ትልሚ ሒዙ ነይሩ። ነዚ ድማ ኮንፌደሬሽን ማሕበራት ሸቃሎ ኢትዮጵያ ነዚ በዓል ንምኽባር ቅድሚ ምድላው ክገብር እኳ እንተጸንሐ፣ ንሎሚ ሶኒ 1 ግንቦት 2023 ኣብ ከተማ ኣዲስ ኣበባ መስቀል ኣደባባይ ከካይዶ ዝሓዞ መደብ ከም ዝሰረዞ ገሊጹ። እቲ ኮንፌደሬሽን ኣብ ዘርግሖ ሓበሬታ፣ ቢሮ ጸጥታ ከተማ ኣዲስ ኣበባ ስለ ዝኸልከለና እቲ መደብ ንምስራዝ ተገዲድና ክብል ኣፍሊጡ። እዚ ኮንፌደሬሽን ብቐንዱ ወሰኽ መሃያ ሰራሕተኛታት ክገብር፣ ትሑት ክፍሊት ሸቃሎ ክስተኻኸልን ክውሰንን ብሰላማዊ ሰልፊ ክሓትት ተሊሙ ነይሩ እዩ። ፖሊስ ከተማ ኣዲስ ኣበባ ፖሊስ ኮነ ኣካላት ምምሕዳር ዝፈልጦ ንዓለም ለኻዊ መዓልታዊ ሸቃሎ ምኽንያት ብምግባር ዝተዳለወ ኣኼባ ከም ዘየለ እዩ ገሊጹ። ስለ ዝኾነ ድማ ሎሚ ሶኒ 1 ግንቦት ዝኾነ ዓይነት ኩነታት ወይ ሰልፊ ከም ዘየለ ክፍለጥ እንከሎ፣ ሕጊ ናይ ምኽባር ተግባር ኣጠናኺሩ ከም ዝቕጽል ኣፍሊጡ። ዓለም ለኻዊ መዓልቲ ሸቃሎ ሜይ ደይ በብዓመቱ ባሕቲ ግንቦት ኣብ መላእ ዓለም ሕቶታት መሰል ሸቃሎ ብምልዓል ብሰልፍታትን ዝተፈላለዩ ምድላዋትን ይኽበር። እዚ ዕለት ኣብ 80 ሃገራት ሃገራዊ በዓል ኮይኑ ዝኽበር ኮይኑ፣ ስሩዕ ስራሕ እውን ዕጹው ኮይኑ ይውዕል። ስዑዲ ዓረብን ኢራንን ኤምባሲታተን ዳግም ክኸፍታ እየን። ስዑዲ ዓረብን ኢራንን ን7 ዓመታት ተዓጽዩ ዝጸንሐ ኤምባሲታተን ኣብ ውሽጢ ሒደት መዓልታት ክኸፍታ ምዃነን ንሚኒስትሪ ጉዳያት ወጻኢ ኢራን ሑሴን ኣሚር ዓብደላህያን ብምጥቃስ ገሊጻ። እቲ ሚኒስትር ኣብ ሊባኖስ ከተማ ቤሩት ኣብ ዘካየዶ ጋዜጣዊ ዋዕላ፣ ክልቲኤን ሃገራት ኤምባሲታተን ክኸፍታ ምዃነን እኳ እንተተሓበረ፣ ንጹር ዕለት ግን ኣይጠቐሳን። ስዑዲ ዓረብን ኢራንን ድሕሪ እቲ ኣብ 2015 ኣብ የመን ዝተወልዐ ኲናት ሓደ ዓመት ጸኒሐን እየን ዝነበረን ልሕሉሕ ዝምድና ብምብታኽ ጠቕሊለን ኤምባሲታተን ዓጽየን። ኢራን ኣብ የመን ዝለዓል ወታደራዊ ሚዛን ንዘለዎ ሑቲ ትድግፍ እያ ክትብል እያ ስዑዲ ዓረብ ትወቅስ። ዓብላሊ ሃይማኖት እስልምናዊ ሺዓ እትኽተል ኢራን፣ ኣብ የመን ተመሳሳሊ እምነት ንዘለዎም ሓይልታት ሑቲ ብምድጋፍ ናብ ስልጣን ክመጹን ኣብታ ብዓብላሊ ሱና እስልምና እትምራሕ ስዑዲ ዓረብ ድማ ዘይምርግጋእ ክትፈጥር ከም እትሰርሕ ብወገን እታ ንግስነት ብተደጋጋሚ ዝቐርብ ዝነበረ ወቐሳ እዩ። እዝን ካልእን ከም ኲናት ሶርያን ዝኣመሰለ ጉዳያት ተደማሚሩ፣ እዘን ክልተ ሃገራት ኣብ 2016 ዝምድነአን በቲኸን። ነዚ ዝሓለፈ 7 ዓመታት ኣብ ምትፍናን እኳ እንተጸንሓ፣ ንዝሓለፈ ወርሒ ብመንጎኝነት ቻይና ብዝተበጽሐ ስምምዕ ኤምባሲታተን ዳግም ክኸፍታ ከም ዝወሰና ጸብጻባት ኣልጀዚራ ይሕብር። እዚ ከምዚ ኢሉ እንከሎ፣ ስዑዲ ዓረብ ብመንገዲ ፖርት ሱዳን ብመርከብ ዘውጽኣቶም ዜጋታት ኢራን ናብ ዓዶም ከም ዝተፋነዉ ተፈሊጡ። ስዑዲ ዓረብ ኣብ ሱዳን ኣብ ዝካየድ ዘሎ ኲናት ተቐርቂሮም ዝነበሩ ኢራናውያን ንኽተውጽእ ዝወሰደቶ ተበግሶ መንግስቲ እታ ሃገር ብኣድናቖት ከም ዝረኣዮ ገሊጹ። ዜጋታት ሩስያን ግብጽን ጽዒና ኣብ ቀይሕ ባሕሪ ጠፊኣ ዝጸንሐት ጃልባ ካብ መጥቃዕቲ ድሒና ናብ ጅቡቲ ከም ዝኣተወት ተገሊጹ። ሰለስተ ሩስያውያንን ክልተ ግብጻውያንን ጽዒና ኣብ ቀይሕ ባሕሪ ተሰዊራ ዝጸንሐት ጃልባ ካብ መጥቃዕቲ ድሒና ናብ ጅቡቲ ከም ዝኣተወት ሮይተርስ ሓቢሩ። እታ ናይ መዘናግዒ ምዃና ዝተሓበረት ጃልባ ብ24 ሚያዝያ ካብ ግብጺ ወደባዊት ከተማ ፖርት ስዒድ ድሕሪ ምብጋሳ ናይ መወዳእታ ዝተራእየትሉ ኣብ ስዑዲ ዓረብ ክሊ ማይ ጂዛን እዩ ነይሩ። ኣብ ገማግም የመን ጠፊኣ ክትከውን ከም እትኽእል ክግለጽ ድሕሪ ምጽናሕ ድማ እያ መንነቶም ካብ ዘይተፈልጡ ዕጡቓት ካብ ዝተኻየደላ መጥቃዕቲ ድሒና ኣብ ሳልስቱ ናብ ጅቡቲ ከም ዝኣተወ ዝሕብር ዘሎ። ካብ ወገን የመን ካብ ዝተተኮሰላ ጠያይቲ ኣብ ገለ ክፋል እታ ጃልባ ዕንወት ክበጽሕ እንከሎ፣ ኣብ ልዕሊ እታ ተሳፈርታ ግና ዝኾነ ጉድኣት ከም ዘየለ ኣብ ዱባይ ዝርከብ ወናኒ እታ ጃልባ ኣፍሊጡ። ኣብ ክሊ ማይ ቀይሕ ባሕሪ ኣብ ልዕሊ መራኽብ ዝካየድ ዝነበረ መጥቃዕትታት ካብ ዝሓለፈ 5 ዓመታት ኣትሒዙ እናጎደለ እዩ መጺኡ። እንተኾነ እቲ መብዛሕትኡ ካብ ክሊ ማያት የመንን ሶማልን ዝነቅል መጥቃዕትታት ሳሕቲ ንንኣሽቱ ጀላቡ ዒላማ ከም ዝገብር ጸብጻባት የመላኽት። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።